مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلام كمي توعلو كبرات تخلتلتنا نلوم ربوع عصر تخلتتكم تخلتشحن عسران كلتن زردالنا يتحستو مربنا حيزنا قريبنا لنا كساب مو داتا مسانا خطسون حموخانكم امنتنا ايو سناي مكتتال ኣብቲ ብዝሓለፈ ዕለ 6 ጥቅምቲ 2022 ኣስታት 700 ደገፍቲ መልክ ዝተረኽብሉ ናይ ጊሰን ሰላማዊ ሰልፊ ናይቲ ኸተማ ናይ ቦርድ ቤት ምኽሪ ወጻእተኛታት ኣባላት ብልዑል ወኒ ብምስታፎም ነቐፌታ ይወርዶም ከም ዘሎ ናይ ጊሰን ማዕከናት ዜና ይፅብፅብ ኣለዋ ናይቲ ቦርድ ኣቦ ወንበር ዘይናል ሳሂን ኣብ መድረኽ ደው ኢሉ እንከሎ ኣብ ዙርኡ ኣሳእል ውልቀ መላኺ እስያሳ ፈወርቂ ሒዞም ኣብ ሰልፊ ዝነበሩ ኣገልገልቲ ምልኪ ዘርኢ ምስሊ ድሕሪ ምዝርግሑ ከዓ ቁጥዐ ፈጢሩ ኣሎ ጊሰነር ኣልገማይነ ሎሚ ንግሆ ኣብ ፀብፀባ እቲ ናይ ሓያሉ ዓመታት ናይ ኤርትራ መራሒ ብትካላት ሰብኣዊ መሰላት ኣብ ምድብ ውልቀ መልእኽቲ ዝኣተወ እዩ ክትብል ኣስፊራ ሓንቲ ካልእ ኣባል ናይቲ ናይ ጊሰን ናይ ስደተኛታት ቤት ምኽሪ ቦርድ ዝኾነት ኢረነ ሆፍማን ዝተባህለት ናይ ኡዝበኪስታን መበቆል ዘለዋ ሰበይቲ ኣብቲ ዕለት መደረ ዘቕረበት ኮይና መደረኣ ክትዛዝምን ከላ ኣእዳዋ ዓሚኻ ንላዕሊ ገጻ ብምግባር ዓወት ንሓፋሽ ብምባላ ሎሚ ብዓይኒ ነቐፌታ ክትጥመት ገይርዋ ኣሎ እቲ ቐሪቡላ ዘሎ ነቐፌታ ከዓ መሳርሒ ደገፍቲ ምልኪ ኮይና ብምርካባ እዩ እዞም ኣባላት ቤት ምኽሪ ቦርድ ስደተኛታት ጊሰን ዝኾኑ ውልቀ ሰባት ብዕለት 20 ነሓሰ ብብርጌድ ንሓመዱ ኣብ ጊሰን ኣብ ልዕሊ ተሳተፍቲ ናይ ጽልኢ ፈስቲቫል መጥቃዕቲ ምስ ተኻየደ ንኣባል ቤት ምኽሪ ከተማ ጊሰን ክላውስ ዲተር ግሮተ ምስቶም ኣእማን ዝደርበዩ ተሓባቢርካ ብምባል ከምዚ ነቐፍዎ ይዝከር ኣቦ ወንበር ናይቲ ናይ ስደተኛታት ቦርድ ሎሚ ኣብ ዝሃቦ ሓበሬታ እቲ ዝተፀውዐ ሰላማዊ ሰልፊ ስደተኛታት ዲሞክራሲያዊ መሰሎም ተጠቒሞም ነቲ ብዕለት 20 ነሓሰ ዘጋጠመ ጎንፂ ዝተሓወሶ ሰልፊ ዓገብ ንምባል ዝዓለመ እዩ ነይሩ እዚ ከዓ ቁኑዕ እዩ ድሓር ናብቲ ሰልፊ ምስ ከድኩ ግን ሰልፈኛታት ኣሰኣል እስያሳ ፈወርቂ ሒዞም ርኤ ቀስ ብቐስ ከዓ ከብደይ ክሕምመኒ ጀሚሩ ንሕና ከም ናይ ከተማ ጊሰን ናይ ስደተኛታት ቦርድ ኣባላት መጠን ኣብዚ ከተማ ስደተኛታትን ደቂ ሃገርን ብማዕርነት ንኽነብሩ ኣብ ሕድሕድ ነበርቲ እዚ ከተማ ምክብባር ክህሉን ሰብኣዊ መሰል ዜጋታት ንኽሕሎን እናሰራሕና ኣብ ፖለቲካዊ ጉዳያት ጣልቃ ኸኣተና ዘይሻራውያን ክንከውን እዩ ዝግባአና ብዕለ 6 ጥቅምቲ 2022 ግን እዚ ተጣሒሱ እዩ ኢሉ እቲ ጽቡቕ ነገሩ ካብቶም ኣባላት ቦርድ እቶም ክልተ ማለት ሳሂንን ሆፍማንን ምስቶም ሰልፊ ዝገበሩ ኣብ ከተማ ደድሕሪኦም ኣይኮልሉን ካልኦት ክልተ ኣባላት ናይቲ ቦርድ ዝኾና ኤርትራውያን ግን ኣብቲ ሰልፊ ብምሉእ ልበን ብምስታፈን ሳዕቤን ኣኸቲሉለና ኣሎ እተን ኤርትራውያን እቲ ሓንቲ ኣብ ጉዳይ ደቂ ኣንስትዮ ትነጥፍ ኮይና ለምለም ቃልኣብ ዝተባህለት እያ ለምለም ነቲ ሰልፊ ኣብ ቅድሚት ኮይና ዝመርሐት ሰብ እያ ካልእ ኣብቲ ቦርድ ከም ምክትል ኣቦ ወንበር ኮይና ትሰርሕ ኣብቲ ሰልፊ ዝተሳተፈት ኤደን ተስፋ ጊዮርጊስ ዝተባህለት ደጋፊት ምልኪ ዝኾነት ኤርትራዊት እያ ኣቦ ወንበር ናይዚ ቦርድ ስደተኛታት ጊሰን ኣብ ውሽጥና ወይ ካብ ኣባላትና ዝተፈለየ ፖለቲካዊ መርገፂታት ክህልወና ይኽእል እዩ እቲ ቐንዲ ነገር ግን ናይ ውሽጥና ንውሽጥና ጌርና ዘይሻራውያን ኮይንና ስራሕና ምስራሕ እዩ ንኣብነት ደቂ ቱርክን ደቂ ኩርዲስታንን ኣብዚ ሓቢሮም ምሳና ይሰርሑ እዮም ኣብ መዓልቲ ባህሊ እውን ካብ ዩክሬይንን ሩስያን ዝመፁ ዕዱማት ወላ እኳ ሃገራቶም ኣብ ኩናት እንተሃለዋ ብሓደ ሳዕሲዖምን ብሰላም ውዒሎምን እዮም ንሕና ዝተፈላለያ ማሕበራት ምስ ናይ ሃገረን መንግስቲ ወይ ፖለቲካ ርክብ ኣለውን ድዩ የብለንን ኣይነፃርን ኢና ንዓና ዘገድሰና እዘን ማሕበራት በዚ ናይ ዝሃገር ዲሞክራሲያዊ ኣካይዳ ይምእዘዛ ድየን ክብል መብርሂ ሂቡ ለምለም ቃልኣብን ኤደን ተስፋ ጊዮርጊስን ኣብ ከተማ ጊሰን ኣብ ናይ ስደተኛታት ቤት ምኽሪ ኣባላት ቦርድ ኮይነን ናብ ላዕሊ ምምፅአን ክምርመር ዘለዎ ጉዳይ እዩ
እዘን ውልቀ ሰባት ምናልባት ደገፍቲ ምልክ ኮይነን ነቶም ከምናተን ፖለቲካዊ መርገፂ ዘለዎም ኤርትራውያን ነበርቲ ጊሰን ፍሉይ ምትሕብባር እንተገይረን ወይ ናይ ስርሐን ሕግታት ብዘይፈቕዶ መንገዲ ምስቶም ደገፍቲ ምልኪ ናይ ጉጅለ ዕዮ ኣካይደን እንተደኣ ኮይነን ክሕተታን ካብ ስርሐን እውን ክሰናበታ ዘለዎን እየን። ሕጂ ፀኒሕ ዝወፅእ ዘሎ ሓበሬታ ከም ዝሕብሮ እቲ ናብ ማዕከናት ዜና ዝተዘርግሐ ኣባላት ቦርድ ክታሞም ዘንበሩሉ እዩ ዝተባህለ ንፍጻሚ 20 ሓሰን ንኣባል ሓምላይ ሰልፊ ክላውስ ዲተር ግሮተ ዝነቅፍ ጽሑፍ ኩሎም ኣባላት ቦርድ ከምዘይፈልጥዎን ከምዘይተሰማምዑሉን ብናይ ገለ ኣባላት ቦርድ ድሌትን በይናዊ ውሳንን ዝተዘርግሐ ምዃኑ እዩ። እቲ ኩነታት ከምቲ ሕጂ ጋዜጣታት ጊሰን ዝብልኦ ዘለዋ እንተደኣ ኮይኑ ከዓ ኣዝዩ ኣተሓሳሳቢ እዩ። ኣባላት ቦርድ ቤት ምኽሪ ወጻእተኛታት ጊሰን ብሓቂ ኣብ ከምዚ ዝኣመሰለ ዝተቋማት ዕስራሕ ምእታዎም ዓገብ ክበሃሉን ከምኡውን ዘካየድዎ ዕዮ ንኽምርመር ፀውዒት ክግበር ይግባእ። ብፍላይ ለምለምን ኤደንን ንስደተኛታትን ወጻእተኛታትን ከተማ ጊሰን ወኪለን ኣብ ካልእ ሕቡእ ኣጀንዳ ጥሒለን እንተኮይነን ምክትታል ምምሕዳር ከተማ ጊሰን ከድልየን እዩ። ብዕለ 6 ጥቅምቲ 2022 ኣብ ጊሰን ኣብ ዝተካየደ ናይ ደገፍቲ ምልክ ሰላማዊ ሰልፊ ኣይኮነን ከም ሓደ ናይ ዘይሻራዊ ትካል መሪሕነት ሲትረፍ ከም ተራ ዜጋ ተሳታፊ ምዃን ክሳብ ክንደይ ሕልናኻ ዝርብሽ ነገር እዩ። ኣብቲ ዕለት ዓበይቲ ኣሰኣል ውልቀ መላኽ ኢሳያስ ኣፈወርቂ ዝተሰከሙ ብደርፊ መንደላይ ኣብ ጎደናታት ጊሰን ስዕስዑ ዝነበሩ ሰልፈኛታት ዓጂብካዮም ካብ ምኻድ ዝኸፍእ ውርደት ፍጹም የለን። እቲ ባዕሎም ይመርመረልና ኢሎም ዝሰርሕሉ ዘለዉ ጉዳይ ከዓ እቲ ገበናት ፀኒሑ ናብኣቶም ይዘጥጥ ምህላዉ ዓብዓወት እዩ። ደገፍቲ ምልኪ ኮይኖም ኣብ ኤርትራ ዝነብር ህዝቢ እቲ ወሪድዎ ዘሎ ኣደራዕ ይቐፅል ክብሉ እናውዓሉን ብኣምልኾ ኢሳያስ ዓቢዶም ዝገብርዎ ክሳብ ዝጠፍኦም እናዓንደሩን ከም ደሌት ሰላምን ፍቕርን ኮይኖም ኣብ ጀርመን ሕጊ ይተግበረልና ኢሎም ሰልፊ ምውፅኦም ክሳብ ክንደይ ከምቲ ንሳቶም ዘፍቅርዎ ናይ መንደላይ ተመን ባህሪ ከም ዘለዎም ዘንፀባርቕ እዩ። ካብ ናይ መልእኽቲ ሕንዚ ግን ናይ ሕጊ መርዚ ከም ዝኸፍእ ጊሰን ክትምስክር እያ። ሎሚ ሰዓቱ ዝኣኸለ ይመስል ኣሎ። ክቡራት ተኸታተልቲ መስትያት ቤትና ንሎም ምሸት ዘዳለናልኩም ትሕዝቶ መደብና ኣብዚ ክንዛዝም ኢና። ፅባሕ ብካልእ ኣርእስቲ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። አጽወኒ አይሰገድን አነ አብጣዖት ምላኺ ክጣውኽ ግና መሰለይ ፍጥ